ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዚኣ ቪድዮ እዚኣ ኣዝዩ ኣገዳሲ ሓበሬታ ተስፋ ክበና ዝኽእል ኣብ ብዙሕ ኣገዳሲ ምዕባለታት ኣብ ኣፍሪቃ ዝግበር ዘሎ ብመንፅር ኮንቲነንት እቲ ኩሉ ግዜ ንምነዮ፣ ኣነ እውን ኩሉ ግዜ ዝምነዮን ዝዛረበሉን ብመንፅር ኮንቲነንት ዝግበር ዘሎ በታ ኣህጉርና ኣፍሪቃ ዝግበር ዘሎ ምዕባለ ኢና ክንርኢ። ብዙሕ ግዜ ከይወሰድኩ ቀጥታ እንታይ ዘጋጥም ዘሎ፣ እንታይ ብድሆታት ኣለና፣ እንታይ ፅቡቕ ፀጋታት ኣለዎ ክንርእዮ ኢና። ኣብዛ ቪድዮ ላይክ ግበርዋ፣ ክሳብ መወዳእታ ተኸታተልዋ። ፅብቕቲ ቪድዮ እያ፣ ብዙሕ ትሕዝቶ ኣለዋ። መጀመርያ በዚ ኣገዳሲ ምዕባለ ዘሎ ንጀምር። Let's go። Traders from Djibouti selling to Kenya or traders from Kenya selling to Djibouti have to look for US dollars. How is US dollars part of the trade between Djibouti and Kenya? ሓደ ካብቲ ኣዝዩ ኣገዳሲ ወይ ከዓ መሕንቆ ናይ ኣፍሪቃዊ ኢኮኖሚ ኮይኑ ዘሎ ወይ ኮይኑ ፀኒሑ ዘሎ እንታይ እንተኢልና፣ ኣፍሪቃውያን ሃገራት ንሓድሕደን ዘለወን ንግዲ ኣዝዩ ትሑት ደረጃ ስለ ዝኾነ እዩ። እቲ ቀንዲ መሰረት ናይቲ ፀገም ድማ ኩሉ እቲ ካብ ዶብ ሰጊሩ ዝግበር ንግዲ ብመንፅር ዶላር ስለ ዝግበር እዩ። ዶላር ድማ ንኩለን ሃገራት ኣፍሪቃ ይኹን ንካልኦት ሃገራት ዓለም ፀገም እዩ ዘለወን። ዝኾነት ሃገር ምስ ጎረቤታ ክትገብሮ ዝፀንሐት ንግዲ ብመንፅር ዶላር ስለ ዝኾነ እዩ እቲ ፀገም። እንታይ እዩ እቲ መፍትሒ? ንስምዓዮ። Let's go። Between Djibouti and Kenya. Why? And we are saying that today, Afri-Exim Bank have given us a mechanism where traders in our continent can trade in their goods and services, and the Africa Exim Bank will settle payments in local currency. This is a big news. Africa Exim Bank ዝበሃል መስሪትና ኣለና። እዚ ባንክ እዚ ድማ እንታይ እዩ ከገልግል? ሃገራት ኣፍሪቃ ምስ ጎረባብተን ዝገብርኦ ንግዲ ናይ goods and services ንብረተን ይኹን ሰርቪሰን ክህባ ከለዋ በብባጤረን ንሓድሕደን ክለዋወጣ ከም ዝኽእላ ብኸመይ ክሰርሕ እዚ ንስምዓዮ ሕጂ። That is why Kenya champions the Pan-African Payment and Settlement System that is done by our own institution, the Afri-Exim Bank. Why, members? Why is it necessary for us to buy things from Djibouti and pay in dollars? Why? There is no reason. So እዚ ባንክ እዚ ኬንያ ድማ ነዚ ሓድሽ ተበግሶ ቻምፒዮን ኮይና ክሰርሓሉ እያ። ምስ ጅቡቲ፣ ምስ ኢትዮጵያ፣ ምስ ካልኦት ክትነግድ ከላ ብባጤራታትና ክንለዋወጥ። ስለምንታይ ድማ ኣገዳስነት ኣለዎ? ንስምዓዮ። And we are not against the US dollar. We just want to trade much more freely. Let us pay in US dollars what we are buying from the US. እዚ ድማ ኣንጻር ኣሜሪካ ኣይኮነን። እዚ ኣንጻር ዶላር፣ ኣንጻር ኣሜሪካ ኣይኮነን። ስለምንታይ? ንሕና ኣብ ውሽጥና ዘለና ንግዲ ንምዕባይ ጥራይ እዩ። ኣንጻር ኣሜሪካ ጠጠው ምባል፣ ኣንጻር ዶላር ምኻድ ብዙሕ ኮንሲኮንስ ኣለዎ። ስለዚ ክጥንቀቕ እውን ኣለዎ። እዚ ባንክ እዚ ኣፍሪካ ኤግዚም ባንክ ዝበሃል እንታይ ክገብር እዩ? ሓንቲ ሃገር ኢትዮጵያ ምስ ኬንያ ክትነግድ ከላ ባንክ ኦፍ ሪሰትልመንት ዝበሃል ኣሎ። ኣብ መንጎ ኣሎ ባንክ፣ እቲ ባጤራታት ክለዋወጥ ከሎ እቲ ሸርፊ ከመይ ክኸውን ከም ዝኽእል። ስለዚ እቲ ሰንትራል ባንክ ብወርቂ ድዩ ሪዘርቭ ናይ ወርቂ ድየን ክገብራ እተን ሃገራት፣ ሽዑ ባጤራ ናተን እቲ ንግዲ ናተን ሪሰትል ክኸውን ከሎ እቲ ባንክ መንጎኛ ኮይኑ ክሰርሓለን ይኽእል። እዚ ድማ ቢግ ጃምፕ ወይ ከዓ ዓብዪ ዓብዪ ዝላ ክኸውን ይኽእል ነቲ ናይ ንግዲ ናይ ኣፍሪካ። ካልኦት ክኢላታት ነዚ ተወሳኺ ምዕባለ ኣብ ልዕሊ እዚ እንታይ ክኸውን ከም ዝኽእል ክንሰምዕ ኢና። Let's listen. But what we are buying from Djibouti, let's use local currency. Good. So this is a big news ኢልና ኣለና። ሓደ ክንቅፅል ኢና። ሕጂ እንታይ ማለት እዩ? እዚ ምስ ምንታይ ክሰርሕ ከም ዝኽእል ጎኒ ጎኒ ንስማዕ። Everybody to know about the wonderful news coming out of Africa. Remember, we were talking about the Berlin Conference, how we were designed to fail through these little countries. We were divided up. Well, guess what? Game is over. April this year, we saw our leaders come together and signing the African Continental Free Trade Agreement. Yes. Yes, so we have 50 countries. እንታይ ትብል ኣላ? ኣብ ታሪክ እንተሪእና እዚ በርሊን ኮንፈረንስ ኣብ በርሊን ኮይኖም ንኣፍሪቃ መቓቒሎም ክገዝዋ ጥራይ ዘይኮነስ ንሓዋሩ ከም ዘይትዕወት ገይሮም ሰሪሖማ ኢልና ንዛረቦ። ንዕኡ ንምብቃዕ ነቲ ጌም ንምውዳእ ሓድሽ ሓሳብ ሃገራት መራሕቲ ኣፍሪቃ ብሓደ ተኣኪቦም ሓደ ናይ ፍሪ ትሬድ ናፃ ንግዲ ኣብ መንጎ ኣፍሪቃውያን ኣብ መንጎ 50 ሃገራት ኣፍሪቃ ዝግበር ውዕል ተገይሩ ኣሎ። ንስምዓያ እንታይ ንማለታ ምዃኑ ፅቡቅ ገይሩ ክርዳኣና። Yes, so we have 50 countries that have already signed, and we are going through the process of ratifications. We only need 22 of the 50 to ratify. Already we have 10 ratifications deposited with the African Union. So free trade agreement in Africa. In Africa, for African countries. So እንታይ እያ ትብል ዘላ? 50 ሃገራት ፈሪሞምሉ ኣለዉ ናፃ ንግዲ ኣብ ኣፍሪቃ ንክህሉ። ሬክቲፊኬሽን ነቲ ተገይሩ ዘሎ ናብ ተግባራውነት ንክኸይድ ድማ 22 ሃገራት ክሰማምዓ ክኽእላ ኣለወን። ካብዚኣተን ድማ 10 ድሮ ወዲአን ኣለዋ። ስለዚ ኣብ መንጎ ኣፍሪቃውያን ሃገራት ክግበር ዝኽእል ናይ ናፃ ንግዲ እያ ትዛረብ ዘላ። In Africa. In Africa, for African countries. We're going to negotiate as one bloc. We have made a commitment as Africans that the only way we can survive, which is what our Pan-African fathers wanted, to speak with one voice, one continent, one voice. And that እዚ ኸዓ ኣብ ውሽጢ ሃገር ንዘሎ ንግዲ ጥራይ፣ ውሽጢ ኣህጉር ኣፍሪካ ዘሎ ንግዲ ጥራይ ኣይኮነን እቲ ምስጢር። እንታይ ደኣ ምስ ካልኦት ሃገራት ክነግዱ ከለዉ፣ ምስ ካልኦት ሃገራት፣ ምስ ኤውሮጳዊ ሕብረት፣ ምስ ቻይና፣ ምስ ኣሜሪካ ዲል ክገብሩ ከለዉ ብሓደ ድምፂ ብሓደ መንገዲ ንክኾኑ ዓብ ሓገዝ ንክገብር ተባሂሉ ዝግበር ዘሎ ዓብ ዓቢ ፕሮጀክት ንቕድሚት ኢና ንዛረብ ዘለና። So this is very, very powerful and great news. ናይ ኣፍሪካ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. No, sorry. Deposited with the African Union. So free trade agreement. What our Pan-African fathers wanted, to speak with one voice, one continent, one voice. And we're finally getting there. We're finally beginning to bury the Berlin Conference. Okay. African Union. What is it? What is it all about? African Union. Remember when our Pan-African leaders met in 1964? And So እቲ ዓቢ ዕላማ ድማ ኣፍሪካ ከም ሓንቲ ድምፂ ኮይና ንክትሰርሕ ዘድሊ ተበግሶ ኢና ንዛረብ ዘለና። እዚ እቲ ፅቡቅ ክኸውን ከሎ፣ ሓንቲ ኣብዚ ዘሎ ፀገም ብፍላይ እቲ ናይ ዶላር ዝበለቶ እንታይ ማለት እዩ? ንስማዓዮ እስከ። ስለምንታይ እዩ ክሳብ ሕጂ እቲ ፀገም ክኸውን ፀኒሑ? ኣገዳሲ ነጥቢ ክንርኢ ኢና። ብፍላይ IMF እቲ ዓለም ለኻዊ ባንክታት ዝገብርዎ ኣብ ኣፍሪካ ንስማዓያ። ቅድሚ ናብኣ ግን let's listen to this one. BRICS is a good thing. Kill the American dollar. You come to me, you want to buy gold, and then you give me papers. And then you call that business. No. And right now, the economy is running on the false idea of Nixon, who removed the American dollar from being gold-based to being paper-based. So Americans don't need any backup for their economy. እንታይ ይብል ኣሎ? This is very, very powerful. እንታይ ንብል ፀኒሕና ኣብቲ መጀመርያ ኣፍሪካውያን ሃገራት ንሓድሕዶም ብባጤርኦም ክነግዱ ክንብል ከለና ዶላር ንዶላር ኣውፂእና ክንነግድ ኣለና ይብል ነይሩ መራሒ ናይ ኬንያ። እንታይ ንማለት እዩ? እንታይ ይብል ኣሎ እዚ? እዚ ተበግሶ እዚ ካብ መጠን ላዕሊ ኣገዳሲ እዩ። ምኽንያቱ ኣፍሪካ ወርቂ ንክህቡ፣ እኽሊ ንክሸጡ፣ ማዕድኖም ንክሸጡ ንኣሜሪካ ሂቦም እንታይ እዮም ዝወስዱ ዘለዉ? ናይ ኣሜሪካ ወረቐት። እቲ ወረቐት ናይ ኣሜሪካ፣ ኣሜሪካ ባዕላ እያ ፕሪንት ትገብሮ። ስለዚ ኣሜሪካ ብወረቐት፣ ኤውሮጳዊ ሕብረት ብወረቐት፣ ጃፓን ብወረቐቶም ገይሮም ነቲ ጸጋ ናትና እዮም ዝወስዱልና ዘለዉ። እዚ ድማ እዩ ነታ ኣፍሪካ ኩሉ ግዜ ኣብ ዓንኬል ናይ ድኽነት ከም ትህሉ ዝገብራ። ኣነ ኣይኮንኩን ዝብለኩም፣ ስምዕዎ ኣብዚ እቲ ዓቢ ፍልልይ ኣብ መንጎ ኣፍሪቃን ኣሜሪካን ዘሎ እንታይ ምዃኑ። The first question is a very important question. What makes African and third world debt different from the American debt? Number one. ዓባይ ሕቶ ሓቲቶም ኣለዉ ነዚ ኪላ። እንታይ ኢሎም ሓቲቶም ኣለዉ? ኣብ መንጎ ዕዳ ናይ ኣሜሪካ ብዙሕ ዕዳ ኣለዋ፣ ኣፍሪቃ እውን ከምኡ። ኣብ መንጎ ዕዳ ናይ ኣሜሪካን ኣብ መንጎ ዕዳ ናይ ኣፍሪቃን ዘሎ ፍልልይ እንታይ እዩ ይብልዎ ኣለዉ። ስምዕዎ፣ very powerful information። ላይክ ግበርዋ እዛ ቪድዮ ድማ። America is never going to pay its debts. It doesn't have to. Its debts are in its own currency. We can simply print it. The African debt is not. So መጀመርያ ኣሜሪካ ልዕሊ 31 ትሪልዮን ዕዳ ኣለዋ። ኣሜሪካ ዕዳኣ ንክትከፍል ግዴታ ዝግድዳ ኣካል የለን፣ ግዴታ እውን የብላን። ስለምንታይ? ዕዳኣ ብዶላር ስለ ዝኾነ ነቲ ዕዳ ክትከፍል ተደልያ ፕሪንት ክትገብሮ ትኽእል እያ። ነቶም ኣለቃሕቲ ናታ ድማ ኣውቶማቲካሊ ከተኽስሮም ትኽእል እያ። ስለዚ ኣሜሪካ ዕዳ ናታ ብዶላር ናታ እዩ። ናይ ኣፍሪቃ ዕዳ ግን ከምኡ ኣይኮነን። ናይ ኣፍሪቃ ዕዳ ብዶላር ብናይ ካልኦት ሃገራት ባጤራ እዩ። እንታይ እዩ እቲ ፍልልይ? ስምዕዎ ሕጂ። Not in its currency. The African debt is in US dollars. Africa has to earn the US dollars, and the only way it can earn the US dollars is not to be assassinated for growing its own food and becoming independent and doing something that the United States does not like. So ኣሜሪካ፣ ኣፍሪቃ ነቲ ዕዳ ናታ ክትከፍል ተኮይና ዶላር ከተምፅእ ኣለዋ። ካበይ ከተምፅኦ ትኽእል እቲ ዶላር? ማዕድናታ ሸይጣ ድያ? ሕርሻዊ እቶታ ሸይጣ ድያ? ኢንዱስትሪ ጌራ ድያ? ብገለ ጌራ ገንዘብ ኣምፅያ ክትከፍል ክትክእል ኣለዋ። እዚ ድማ ነዚ ክትገብር ቀሊል ስለ ዘይኮነ እቲ ቀንዲ ኣገዳሲ ኣሜሪካ ትብሎ ትደልዮን ኩሉ ከተኸብር ክትክእል ኣለዋ። እንተዘይጌራ ድማ በቲ ናይ ዕዳ መሕንቆሎም በቲ ድማ ፅልዋ ናይ ኣሜሪካ ስለ ዘሎ እቲ መራሒ ብቐሊሉ ክቕተል ይኽእል። ኣሜሪካ ትደልዮ ፖሊሲ፣ ኤውሮጳ ትደልዮ ፖሊሲ ክኽተሉ ግዴታ ኣለዎም። ምኽንያቱ ዕዳ ስለ ዘለዎም ነቲ ዕዳ ንክኸፍሉ ድማ እኹል ገንዘብ ስለ ዘይብሎም። እዚ ድማ እዩ እቲ ፍልልይ ኣብ መንጎ ኣሜሪካ፣ ናይ ኤውሮጳ፣ ናይ ኣሜሪካን ዕዳን ናይ ኣፍሪቃ ዕዳን ዘሎ። ኣፍሪቃ ብዕዳ እስርቲ እያ፣ ኣሜሪካ ግን ብዕዳ እስርቲ ኣይኮነትን። The principle underlying the foundation of the World Bank, the International Bank for IBRD, research, the World Bank, is that no country should grow its own food. Africa and the third world should only grow export crops to export in order to have an oversupply of cocoa and other tropical raw materials to keep down the price. They must buy their grain from the United It's insane. እዚ ኣዝዩ ዘገርም እዩ። እንታይ ይብል ኣሎ እቲ ፖሊሲ? እቲ መብዛሕተን ሃገራት ኣፍሪካ ነፍሰን ዝኽእላሉ፣ ነፍሰን ዝዕንግላሉ መግቢ ንኸፍርያ ክልኩል እዩ። እዚ እንታይ ማለት እዩ? መብዛሕተን ሃገራት ኣፍሪካ ፍርያም መሬት፣ ፅቡቕ ዌዘር፣ ፅቡቕ ማይ ኣለወን። ስለምንታይ ንነብሰን ዝጠቕመን ዘየፍርያ እንተኢልካ፣ እንታይ ክገብራ እየን ዝፅዕራ? መብዛሕተን ንደገ ሰደድ ክኸውን ዝኽእል ናይ ወፃኢ ሸርፊ ከምፅእ ዝኽእል ዘርኢ ክዘርኣ እየን ዝጅምራ። እዚ ድማ ኮኮ ክኸውን ይኽእል፣ ቡን ክኸውን ይኽእል፣ ኣቮካዶ ክኸውን ይኽእል፣ ኣራንሺ ክኸውን ይኽእል፣ ካልእ ንደገ ሰደድ ኮይኑ ክመፅእ ዝኽእል። ስለምንታይ ኣብኡ ይፀቕጣ? ዕዳ ስለ ዘለወን ገንዘብ ኣምፅአን ነቲ ዕዳን ክኸፍላ ተኮይነን ንደገ ሰደድ ዝገብር ነቲ ዝበለፀ መሬት ናተን ንዑ እየን ዝገብርኦ። እቲ ንደገ ዝሰድኦ ዘለዋ ቡን ድዩ ካልእ ግን ብኣዝዩ ሕሱር ዋጋ እየን ዝሸጥኦ፣ ምክንያቱ እቶም ዝገዝኡ ስለ ዝቆፃፀርዎ። በንፃሩ ንህዝቦምን ንመግቦምን ንቁጠቦምን ዝኣክል መግቢ እንተዘፍርዩ ነይሮም፣ እቲ ህዝቢ መሰረታዊ ጠለብ ድሌታቱ ስለ ዘማልእ ዘሎ ነቲ ካልእ ቀስ ኢሎም ክገብርዎ ይኽእሉ ነይሮም። ስለዚ እቲ ዘፍርይዎ ዘለዉ ንሰደድ ዝኸይድ ብካልኦት፣ እቲ ዕዳጋ ብካልኦት እዩ ዝቆፃፀርዎ። ስለዚ ቡን ዲኻ ኣፍሪኻ፣ ገለ ዲኻ ኣፍሪኻ፣ ንእሽተይ ኢኻ ትኸስበሉ። እዚ ድማ ኣደዳ ተፀባይነትን ድኽነትን ዝገብሮም ነገራት ኣፍሪካ እሱ እዩ ይብለና ኣሎ። This is very, very powerful. ከም ገለ ኢሎም ዕድኦም ምኽፋል ስኢኖም ሓገዝ እንተደልዮም ካብ ካልኦት ሃገራት ከም በዓል International Monetary Fund ወይ ከዓ World Bank እንታይ የጋጥሞም ስምዑ ሕጂ። This is very, very factually correct. ንኩልና ክንፈልጦን ከነስተውዕለሉን ዘለና እዩ። መራሕቲ ኣፍሪካ ክንዲ ዝሓመቑ ይሕመቑ ብዙሕ ግዜ ክትፀርፎም ትኽእል ኢኻ። ኣብ ልዕሊኦም ዝግበር ፀገም ግን ክርዳኣና ክኽእል ኣሎ። ፅባሕ ንግሆ ነፍሲ ወከፍ ሰብ መራሒ እንተኮይኑ እውን እዚ ነገር ከም ዘሎ ክሓስበሉ ስለ ዘለዎ። World Bank, all other institutions, they make African countries jump through hoops. Loans we'll never be able to pay. The US, when they borrow money, they're getting it in 1.5, 1.9 interest rate. Africans, when they get the same amount of money, they're paying 9, 10%. ኣፍሪቃውያን ሃገራት ናብ IMF ወይ ካብ ወርልድ ባንክ ክኸዱ ከለዉ ዕዳ ደልዮም ክቋፃፀርዎ ልዕሊ ዓቕሞም ዝኾነ ወለድ እዮም ዝገብሩሎም ትብለንላ። እንታይ ትብል ኣላ እዚኣ ዶክተር እያ? ኣሜሪካ ወይ ኤውሮጳ ካብቶም ባንክታት ዕዳ ክሓቱ ከሎ ብዝተሓተ ደረጃ ናይ ወለድ ኢንትረስት ሬት ገይሮም እዮም ዝህብዎም። እንተገይሮምሎም እዮም ከማን ንዩክሬን ክህብዋ ከሎ ወይ ንካልእ ትሑት ደረጃ ናይ ኢንትረስት ሬት። እንታይ እዮም ከ ዝብሎም? ክረዲት ወርቲነስ ናይዘን ሃገራት ፅቡቕ እዩ፣ ዕደአን ናይ ምምላስ ዓቕመን ፅቡቕ እዩ ስለ ዝብሉ ትሑት ደረጃ ወለድ ይገብሩለን። ንሃገራት ናይ ኣፍሪቃ ኸ ሪስክ ኣለኩም፣ ከምዚ ኣለኩም፣ ፖለቲካዊ ገለመለ ኣለኩም ኢሎም ነቲ ወለድ 9 10 ፐርሰንት ልዕሊ ዓቕመን ክፃወሮ ዘይክእላ። እዚኣቶም ከዓ እዞም ባንክታት እዚኣቶም ክሕግዙ ኢሎም ዝተገበረ እዮም። ሲስተማቲካል ንኣፍሪካ ኣብ ድኽነት ከም ትሽመም፣ ኣብ ዕዳ ከም ትሽመም ይገብርዋ። ነቲ ዕዳ ድማ ኩሉ ግዜ ዝተፈላለዩ ኮንዲሽንስ መንቀራቕሮ ገይሮም ይህብዋ። ስምዕዎ ሕጂ። The people who don't need a break, they get a break. The ones who need a break, they don't get a break. The sheer survival of the World Bank, IMF, is based on the fact that African countries and many other developing countries do not succeed. Their success is based on our failure. The multinationals who are stealing from Africa every day in broad daylight. I use an example of the DRC. If you ever fly very low over the DRC, you'll see tarmacs in the jungle. You'll see 747s flying into DRC, picking up minerals and flying right out. እቲ ዕላማ ናይዞም ባንክታት ይኹን ናይዞም ኩሎም ዓለም ለኻዊ ትካላት ኣፍሪቃውያን ሃገራት ፌል ክገብራ፣ ክወድቃ ከም ዝኽእላ፣ ኣብ ድኽነት ክነብራ ከም ዝኽእላ እምበር ክወፃ ከም ዝኽእላ ኣይኮኑን ዝገብርዎም። ስለዚ ኩሉ እቲ ሲስተም ኣፍሪቃውያን ሃገራት ፌል ንክገብራ እሞ ኣብ ተፀጋዕነት ናቶም ክነብሩ እዩ እቲ ዕላማ። ምክንያቱ ዋላ እቲ ዝገብርዎ ነገራት፣ ፖሊሲታት፣ ዝገበናት ገለ ኣብ ብዙሓት ሃገራት ምዝመዛ ይኹን ስርቂ ካብ ሕጊ ወፃኢ ነገር ዝግበር እናረኣዩ ከለዉ የፅቅጡ እዮም። ከምዚ ኣብ ካሊእ ሂማን ራይትስ ዶ ገለ ዶ ገለ ክብሉ ከለዉ ብርኡይ ሂማን ራይትስ ሰብኣዊ መሰላት ኣብ በዓል ኮንጎ ተጋሂሱ ማዕድናት ክወፅእ ከሎ ሰባት ትሕቲ ዕድመ ክሰርሑ ከለዉ ነዚኣቶም እናመዝመዙ እናፈለጡ ከለዉ ኣይዛረቡን እዮም። ኣብታ ተድልዮም ቦታ ጥራይ ክኾኑ ከለዉ እዮም ነቲ ሰብኣዊ መሰላትን ገለመለን ኢሎም ነቲ ኣርእስታት ብምድግጋም ነቲ ታርጌት ነቲ ዕላማ ናቶም ንክሃርሙ ዝፍትኑ እናበለት ትዛረብ ኣላ። እዚ ኩሉ ሰብ ክፈልጦ ዘለዎ ኣገዳሲ ነጥቢ ኢና ንርኢ ዘለና። ኦኬ፣ ካልእ ኣፍሪቃውያን መራሕቲ ካብዚ ፃድቃን ድዮም? እንታይ እዩ እቲ ሲስተም? ኣብዚኣ ንርአ very very powerful message ክንርኢ ኢና ሕጂ። ሓንቲ ካብ ባዕላ ዝረኣየቶ ኣብነት ክትበና እያ። My boss said that he likes to go to Africa to negotiate World Bank loans and to work on World Bank projects. He said, "Oh, when I go to Africa, it's so easy. I just, you know, I write up my loan documents and my project. I go to Africa and it just gets signed. I get the best deal." But then he said, "I hate going to Asia," or he mentioned a particular country in Asia and some of these countries. "They keep me for, you know, days trying to squeeze, get the best deal for their countries. And by the time they finish, yes, they get the best deal, but I'm so exhausted and I don't get the best deal for the bank. I was privileged." እንታይ ትብል ኣላ? ኣብ ወርልድ ባንክ ትሰርሕ ሰብ እያ እዚኣ። ናተይ ቦስ፣ ናተይ ማነጀር ማለት እዩ፣ ናይ ወርልድ ባንክ ብፕሮጀክት ብስራሕ ንኣፍሪቃ ክኸይድ ከሎ እሞ ምስ መራሕቲ ናይ ኣፍሪቃ ተራኺቡ ዕዳ ንክብወን ነተን ሃገራት ኣፍሪቃ ክዘራረብ ከሎ እቲ ዝቐለለ ስራሕ እዩ ናተይ እዩ ዝብል። ምስ ከድኩ ብዙሕ ኣይንዘራረብ ኢና፣ ይመፅእ ምሳቶም ቅልጥፍ ኢሎም እቲ ዝጠዓመ ስራሕ ኣብ ኣፍሪቃ እየ ዝሰርሖ ኢልካ ኣብኡ ከሎ ቀልጢፍና ንውድእ። The same ስራሕ ንክሰርሕ ናብ ሃገራት ኤስያ ክኸይድ ከለኹ ግን ሕማም ርእሲ እዩ። ምክንያቱ ንሳቶም እቶም መራሕቲ ናይ ኤስያ ርእሰይ ክሳብ ዝዞረኒ እዮም ዝገብሩኒ። ምክንያቱ ዝበለፀ ዲል ወይ ከዓ ዝበለፀ ኣድቫንቴጅ ካብቲ ወርልድ ባንክ ክወስዱ ክምንዝዑ ስለ ዝፍትኑ የሕምሙኒ። ኣብ መወዳእታ ድማ በትን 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 ኢሎም እቲ ዝበለፀ ዲል ንሃገሮም ይረኽቡ። ኣነ ግን ሓሚመ፣ ስለ ዘጨንቁንን ስለ ዘፀልሉንን ንዓታቶም ንሳቶም ይስዕሩ፣ ኣነ ተሳዒረ ነቲ ባንክ ዝበለፀ ዲል ኣይረኽበሉን ይብላ ኣሎ። ድሕሪኡ ባዕላ ከይዳ ነቲ ኩነታት ክትርእዮ ስምዕዋ ሕጂ። Deal for the bank. I was privileged to sit in on a loan negotiating session in an African country. I looked across the table at my African brothers and sisters. They didn't believe they had anything to offer. They just sat and watched and, "Oh, just give us, let us sign." I am strengthened by the words of Joseph Shabalala, founder of the South African Choral Group. He said that the task ahead of us can never, ever be greater than the power within us. እንታይ ትብል ኣላ? ሓንቲ ግዜ ንኣፍሪቃ ብስራሕ ምስኡ ምስ ከድኩ ወይ ባዕለይ ምስ ከድኩ፣ እቲ ኩነታት ብዓይነይ ርእየዮ። እቶም መራሕቲ ናይ ኣፍሪቃ ምስ ወርልድ ባንክ ክዘራረቡ ከለዉ ኮንፊደንስ ናቶም ትሑት እዩ። ዝግብኦም ኣይፈልጡን እዮም፣ ወይ ከዓ ብትኽክል ኣይቃለሱን እዮም፣ ኣይደኽሙን እዮም ነቲ ዝግብኦም ንዝረኽቡ። እዚ ድማ ቫልዩ ናቶም ኣብቲ ጣውላ ከምፅዎ ዝኽእል ቫልዩ ኣለና ኢሎም ስለ ዘይኣምኑ፣ ክብሪ ናቶም ስለ ዘይፈልጡ። ስለዚ ፅቡቅ ኮንዲሽን፣ ዋላ እኳ እቲ ወርልድ ባንክ ይፀቕጦምን IMF ይፀቕጦምን እንተበልና፣ ንሳቶም እውን ንግብኦም፣ ነቲ መሰሎም፣ ነቲ ንረብሖም ዝያዳ ዓጢቖም ኣይቃለሱን እዮም ትብል ኣላ። ህያው ኣብነት ንርኢ ኣለና። እዚ ግን ካበይ ዝመፀ እዩ? እንታይ እዩ እቲ መበገሲ ናይዚ ፀገም ድሕሪ ኢልና፣ ናይዚ ክኢላ ዘረባ ንስማዕ። It's very, very powerful. Fundamental challenge is not white supremacy, it's black inferiority and the abiding appetite amongst the black elite to ሓደ ሓደ ግዜ ብዛዕባ ኣብዚ ዓለም ዘሎ፣ ብፍላይ ንኮንቲነንት ናይዞም ጸለምትን ኣፍሪቃን ክንዛረብ ከለና፣ ዕብለላ ወይ ከዓ ሱፕሪዮሪቲ፣ ልዑላውነት ናይ ጸዓዱ ይኮነን እቲ ጸገም ኢሉ። እንታይ ደኣ፣ እቶም ጸለምቲ ነፍሰ ምትሓት ስለ ዘለዎም፣ ነፍሰ ምትሓት ስለ ዘለና፣ መራሕትና ነፍሰ ምትሓት ስለ ዘለና እዩ እቲ ጸገም ይብል ኣሎ። እንታይ ማለት እዩ? ስምዕዎ ሕጂ። To function on the basis of white embrace. Even our thieves are not patriotic. When they steal from Africa, they invest in Europe. They don't believe. A people that cannot feed themselves, that depend on foreigners to feed them, will become slaves, either willingly or by force. እንታይ ይብል ኣሎ? ዋላ እቶም ሰረቕቲ ናትና፣ ዋላ እቶም ብልሽውና ዘለዎም ናትና፣ ነብሰ ምትሓዝ ስለ ዘለዎም፣ ነቲ ዝሰረቕዎ ኣብ ኣፍሪቃ ከቐምጥዎ ኣይደልዩን እዮም፣ ኢንቨስት ክገብርዎ ኣይደልዩን እዮም። እንታይ ደኣ፣ ናብ ሃገራት ዓረብ፣ ናብ ኤውሮጳ፣ ናብ ኣሜሪካ ከይዶም ነቲ ገንዘብ ክገብርዎ ይደልዩ። ስለዚ ኣብ ነብሱ ዘይተኣማመን፣ ንነብሱ ክቕልብ ዘይክእል፣ ንእንጌሩ ዘይኣክል ሕብረተሰብ፣ ንነብሱ ዘይኣክል ሕብረተሰብ ኩሉ ግዜ ፈትዩ ጸልዩ ባርያ ናይ ካልኦት ክኸውን ምዃኑ ክፈልጥ ኣለዎ ይብለና ኣሎ። Until this continent assures its stomach infrastructure by its ability to feed itself, until this continent assures its mental infrastructure by the ability to think for itself and ideate, then this continent will be thought for by others, fed by others. There's no liberty without these liberated intellectual zones. And the እንታይ ይብል ኣሎ? እቲ ሕቶ ኣፍሪቃ ንዜጋታታ ዝኣክል መግቢ፣ ጥዕና፣ ትሕተ ቅርፂ ክሳብ ዘይቀረበት፣ ነዚ ክትገብር ድልውነት ክሳብ ዘይሃለዋ፣ ኩሉ ግዜ ፅግዕተኛ ናይቶም ካልኦት፣ ካብ ካልኦት ፅግዕተኛ ክሳብ ዝኾነት፣ ሓርነት ኣለና ኢልና ክንዛረብ ኣይንኽእል ኢና። ስለዚ ሓደ ካብቲ ንኣፍሪቃዊ ተንበርካኺ፣ ለማኒ ወይ ከዓ ሙሉእ ኮንፊደንስ ገይሩ ኣብ ደረጃ ዓለም ንኸይዋሳእ ዝገብሮ ዘሎ፣ ንነፍሱ ዝኣክል ንህዝቡ ክምግብ ስለ ዘይክእል፣ ፍርያም መሬትን ጸጋታት ናይ ኣምላኽን ብዙሕ ማዕድናት ዘለዋ ኮንቲነንት ከሎ፣ ነዚ እውን ነፍሱ ክኽእል ኣይከኣለን ኣሎ እናበለ ይዛረብ ኣሎ። ኣብዚኣ ተመርኮሰ ልክዕ ነዛ ንሱ ዝብላ ዘሎ ዋን ስቴፕ ንቕድሚት ዝወስዳ ኤክስፐርት ክንሰምዕ ኢና። እዚኣ ድማ ብፍሉይ ንዓና ንኤርትራውያን ክትምልከት ትኽእል ዘረባ እያ። Let's listen. Issue of foreign investments is a lie. We need African investments. Are we not ashamed? South Africa. መብዛሕተን ሃገራት ኣፍሪቃ እንታይ እዮም ዝብሉ? ኩላቶም ናይ ወፃኢ ኢንቨስተርስ የድልየና ኣሎ። ፃዓዱ ኢንቨስተርስ፣ ቻይናውያን ኢንቨስተርስ፣ ኣሜሪካውያን፣ ኤውሮጳውያን፣ ዓረብ ኢንቨስተርስ የድልዩና ኣለዉ ይብሉ። ዘይብልዎ ነገር እንተሎም ናምበር ዋን ፕሮብለም ግን ጸለምቲ ኢንቨስተርስ፣ ፎሬን ዳይሬክት ኢንቨስትመንት፣ FDI እዩ ዝበሃል። እዚ ኣይኮነን ዘድልያ ኣፍሪቃ። ኣፍሪቃ ኣፍሪቃውያን ኢንቨስተርስ እዩ ዘድልይዎም። እዚ ኸ እንታይ እዩ? ኣፍሪቃውያን እንታይ ማለቱ ምዃኑ ሕጂ ክገልጸልና እያ፣ ንኸይቅድሞ ንስማዓዮ። Zambia, Zimbabwe, Mozambique, Swaziland, Botswana, Lesotho, buying oil from Dubai, from Iraq, thousands of kilometers away from here. When Angola is here, It's crazy. እንታይ ይብላ ኣሎ? ደቡብ ኣፍሪካ፣ ዚምባብዌ፣ ሞዛምቢክ፣ ዛምቢያ፣ ቦትስዋና፣ ጥቃጥቃ ዘለዋ ሃገራት ዝጠቕሰልና ዘሎ። እዘን ሃገራት እዚኣተን ብምልአን ነዳዲ ካብ ሃገራት ዓረብ፣ ካብ ስዑድያ፣ ካብ ዱባይ፣ ካብ ሩስያ፣ ካብ ኔው ይገዝኣ። ኣብ ጎረቤተን ነዳዲ ተፍርን ትሸይጥን ሃገር ኣንጎላ ኸላ። እዚ ድማ እዩ ገንዘብና ንጓኖት ሂብና ካብ ነፍስና ክንመሓደር ዘይንኽእል ጽግዕተኛታት ዝገብረና ዘሎ ይብል ኣሎ። 2,000 kilometers from your house, right here. It must be a shame that our governments, they shake hands and take pictures at United Nations, but immediately they turn their backs away from each other. They hate each other because of the quality of information the colonialists have told them. You president, don't trust this one. You president, don't trust this one. መራሕትና ኣብ ዝተፈላለየ ኣኼባ ክራኸቡ፣ ኣብ ጃፓን ከይዶም፣ ኣብ ቻይና ከይዶም ክራኸቡ ከለዉ ሰላም ሰላም ይበሃሉ። ኣብ ነፍሶም ምትእምማን ስለ ዘይብሎም፣ ብትኽክል ከምቲ ክብለና ዝጸንሐ፣ ሓቢሮም ንኽሰርሑ ጸገም ኣለዎም፣ ነይርዎም። ምናልባት ምስዚ ሓድሽ ዌቭ፣ ምስዚ ሓድሽ ተስፋ ዘሎ፣ ነዚ ሰጊሮም ብሓደ ክሰርሑ ኣለዎም። ጸጋታትና ካብ የማንናን ጸጋምናን ኣሎ። ካብቲ ጸጋምናን የማንናን ዘሎ ጸጋታት ክንጥቀም ዘይምኽኣልና ድማ እዩ እቲ ዝዓበየ ስንፍናን ድኻምን ጸገምን ኮይኑ ዘሎ። ተስፋ ከይንቆርጽ፣ ኣፍሪቃ ግን እዚ ኣይኮነን ዕጫኣ። እዚኣ ሕጂ ንሰምዓ ዘረባ ልብና ክተረስርሰና እያ። ላይክ ግበርዋ። Let's listen to this beautiful kid. In my lifetime, Africa will become a superpower in wealth. Africa has the resources, the ability. ኣብ ናተይ ዕድመ ይብል ኣሎ፣ ኣፍሪቃ ናይ ዓለም ሓያላን፣ ርእሲ ሓያላን ክትከውን እያ፣ ሱፐር ፓወር ክትከውን እያ ይብል ኣሎ። ስለምንታይ? ንስምዓዮ፣ ከም ኣፍካ ይግበረልና። Africa has the resources, the ability, and the people to grow into an economic superpower. ስለምንታይ ሱፐር ፓወር ወይ ከዓ ርእሲ ሓያላን ክትከውን ትኽእል? መጀመርያ ጸጋታት ኣለዋ፣ ህዝቢ ኣለዋ፣ ከምኡ ድማ እቲ ቴክኖሎጂ እውን ኣለዋ፣ እቲ ክእለት እውን ኣለዋ ይብለና ኣሎ። እቲ ኬፓቢሊቲ፣ እቲ ክእለት እውን ኣለዋ። It is the richest continent already in terms of natural resources. 30% of the world's cobalt, diamonds, gold, and iron are in Africa. Africa also has huge wealth in oil. Nigeria produces more than 2.5 million barrels of oil per day. እቲ ጸጋታት ንጹር እዩ። So 30% ናይ ኮቦልት፣ ናይ ኮፐር፣ ናይ ዳይመንድ፣ ከምኡውን እቲ ካልኦት ጸጋታት ካብ ዓለም ካብ ኣፍሪቃ እዮም ዝመጹ። ናይጀርያ ኣሎን በይና ናይጀርያ ብዙሕ ጸጋታት ናይ ነዳዲ ኣለዋ። ክሳብ 200 ሚልዮን ባረልስ ንመዓልቲ ክትህብ ትኽእል ድዩ ዋላ 2 ሚልዮን፣ I don't know. Oil per day. Nigeria produces more than 2.5 2.5 ሚልዮን ባረልስ። million barrels of oil per day. Africa already has a booming pharmaceutical industry, and huge progress is being made in fighting back against disease and infections in African countries. More and more African children are going back into school and are being provided with education and improving hygiene practices. Africa is ideally located for global dominance in trade, with close So ትሕተ ቅርፂ ናይ ኣፍሪካ እናዓበየ ይመፅእ ኣሎ። ህዝባ እናተምሃረ ይመፅእ ኣሎ። ቆልዑ ጥዕናኦም ወይ ከዓ እቲ ፅሬት ናይ ጥዕና ደረጃ ናይቲ ኣህጉር እናዓበየ ይመፅእ ኣሎ። ስለዚ እዚኣቶም ጥዕና፣ ትምህርቲ፣ ከምኡ ድማ ቆልዑ ዝውለዱ ሕብረተሰብ ዘለዎ ሕብረተሰብ ንክዓቢ፣ ከምኡ ድማ ኣብ ፀጋታት ኮፍ ዝበለ ንሕርሻ ዝኸውን፣ ንማዕድን ዝኸውን፣ ንኩሉ ዝኸውን ኢንቫይሮንመንት ኣብ ዘለዋ ስለ ዘላ ዕድል ኣለዋ። ካልእ እሱ ጥራይ ኣይኮነትን፣ ሎኬሽን ናይ ኣፍሪካ እውን ኣገዳስነት ኣለዎ። Trading connections to Europe, the Middle East, and Asia. The east coast of Africa has access to the Indian Ocean, which, with the ongoing rise of the Chinese and Indian economies, could become the new center of global trade. So the potential is already there. So ብኻልእ ብንግዲ እንተርኢና ኣፍሪካ ልክዕ ኣብ ማእከል ናይ ዓለም እያ ዘላ። ብምብራቓ እተን ሱፐር ፓወር ዝኾና ዘለዋ ቻይና ከምኡውን ህንዲ ብዝሒ ህዝብን ቴክኖሎጂ ድማ እናዓበያን ዓንተራት እናኾና ዝኸዳ ዘለዋ ኢስት ዝበሃል ምብራቓዊ ወገን ኩሉ ኣብ ጥቃ ኣሎ። ምስ ዓረብ ወሲኽካ ብምዕራብካ ኣሜሪካ፣ ካናዳ፣ ብሰሜና ኤውሮጳ። ስለዚ ኣፍሪካ ማእከል ናይታ መሬት ፕላኔት እዩ። ስለዚ ንንግዲ ባህርያዊ ጸጋ ኣብ ውሽጢ ኣለዋ፣ ህዝቢ ኣለዋ፣ ንንግዲ ድማ እቲ ዝመችእ ቦታ እዩ ዘለዋ ኣብ ማእከል ስለ ዘላ። እዚ ድማ ንኣፍሪካ ሱፐር ፓወር ንክትከውን የኽእላ። ነዚ ንክትገብር ድማ ብሕርሻ ነብሳ ክትክእል ኣለዋ። ንግዲ ኣብ መንጎተን ዜጋታት ክህሉ ክኽእል ኣለዎ። ሰላም ክህሉ ኣለዎ፣ ርጉእነት ክህሉ ኣለዎ። ልዕሊ ኩሉ ድማ ምስ ካልኦት ንክትሰርሕ ድማ ድልውነት ክህልዋ ኣለዎ። ኣብ ህዝባ ኢንቨስት ክትገብር ኣለዋ ይብለና ኣሎ። እዚ ጥራይ ግን ኣይኮነን። ሓንቲ ስቴፕ ንቕድሚት ከይድና ኣብዚ እዋን እዚ ፖለቲካዊ ምትፍናን ኣብ መንጎ ዓበይቲ ሓያላን ናይ ሃገርና ቻይና፣ መጀመርያ ኤውሮጳን ራሻን፣ ኤውሮጳን ኣሜሪካን ብሓደ ምስ ራሻ ኣብ ብርቱዕ ውግእ ኣለዉ። ከምኡ ምስ ቻይና ኣሜሪካ ኣብ ምትፍናን ይርከቡ። እዚ እንታይ ማለት እዩ ንዓና? እዚ ክኢላ ክመኽረና እዩ፣ ንስምዓዮ። I hope መራሕቲ ኣፍሪቃ ካብዚ ይመሃሩ። War. This is a war. Whether Russia and the US go to war, or whether, as Vanden Heuvel says, the US will take on China, this is a war between slave masters. Okay? This is nothing but modern day slavery. And when the slave masters fight, you don't side with one or another master. You don't side with my master. You take advantage of the fact that they're fighting. This is very, very powerful. እዚአን ሃገራት፣ እዚአን ዓበይቲ ሃገራት ንሓድሕደን ክባልዓ ከለዋ ወይ ክዋግኣ ከለዋ ይብለና ኣሎ። ኣነ ምስ ኣሜሪካ፣ ኣነ ምስ ራሽያ፣ ኣነ ምስ ቻይና፣ ኣነ ምስ ክስቶ ዘይኮነ፣ እዚኣቶም ገዛእቲ ሓይልታት እዮም። ክባልዑ ግደፎም። ክባልዑ እንተጀሚሮም፣ ክባልዑ ነዊሕ እዋን ክወስዱ ጥራይ ተመነስኻ ስራሕካ ስራሕ። ግዜ ዕድል ኣለካ ሕጂ። ነዚ ብኮስ ተጠቂምካ ኣነ ምስ ክስቶይ፣ ኣነ ምስ ክስቶይ ረሲዕካ ኣብ ናብራኻን ኣብ ጉዳይካን ክትጓየ ኣለካ። እቲ ውግእ ንክልቲኦም ከዳኽመልካ እዩ። ስለዚ ራሽያ ይኹን ኤውሮጳ ክልቲኦም እዚኦም፣ ከምኡ እውን ኣሜሪካ ኣብቲ ውግእ ብርቱዕ ተሳትፎ ኣለዎም። በቲ ውግእ ጥራይ ዘይኮነ ከዓ ኣብ ኢኮኖሚ ናቶም ዓቢ ጽልዋ ስለ ዘሎ ይህሰዩ ኣለዉ። እዚ ዕድል እዚ ንሕና ርእስና ኣድንን ኣቢልና ምስትን ምስትን ከይበልና፣ ተምሃራይ ኣብ ትምህርቱ፣ ኣብ ስራሕ ዘሎ ኣብ ስርሑ፣ ከምኡ ድማ ገንዘብናን ኢኮኖሚናን ብምስትውዓል ብምኻድ ስራሕና ክንሰርሕ ኣለና። ኣፍሪቃ ድማ ብትኽክል ኣነ ምስ ክስቶ እናተባህለ ንሓድሕዶም ክንዲ ዝፈኻኸሩ፣ እቶም ዝበኣሱ ሓራምዝ ይግደፍዎም፣ ንሳቶም ጉዳዮም ክገብሩ እዩ እቲ ዝበለጸ። ጉዳይና ክንገብር ኣለና። ንሕና ድማ እዚኣ ብኮ እዚኣ ድማ ክንጥቀመላ ኣለና እዩ ዝብለና ዘሎ። Brilliant advice። ነፍሲ ወከፍና ድማ ከምኡ ዓለምና ትባላዕ ኣላ፣ ረስዕዎ፣ ኣብ ጉዳይና ንኹን። ንስኻ ብግልኻ ትምህርትኻ ወድእ፣ ተቐላጠፍ፣ ተመሃር፣ ገንዘብካ ሓዝ፣ መደባትካ ኣሰላስል። ሎሚ ዘሰላሰልካዮ ገዛ ክትሰርሕ ጽባሕ ጀሚርካ ኣይኮንካን ገዛ ትሰርሕ። ኩሉ መደባት፣ ማስተር ፕላንካ፣ ኩሉ ነገራትካ እናሰላሰልካ ንዓመት ክልተ ዓመት ኢኻ ክትከውን ትኽእል። ትካል ድማ ከምኡ። ስለዚ ኣብዚ እዋን እዚ ከምዚ ኮይኑ ኣሎ፣ ከምዚ ኮይኑ ኣሎ፣ ኩሉ ዓለምና ቀዳማይ ኩናት ዓለም፣ ካልኣይ ኩናት ዓለም ክንደይ ታሪኽ ኣሕሊፋ እያ። ክንደይ ነገስታት ደይቦምን ወሪዶምን እዮም። እቶም ጸጥ ኢሎም ፕላኖም ሒዞም ንነዊሕ ጠሚቶም ስርሖም ዝሰርሑ እሳቶም እዮም ዝዕወቱ። ከምኦም ክንከውን ድማ ይምሕጸነኩም። ብትግርኛ እያ ነዚኣ ኣይክሰምዕዋን እዮም። ነዛ ፕላን ሒዝና ድማ ንዕበ። ላይክ ግበርዋ። ኩልኻትኩም ድማ ነዛ ኣርእስቲ ተኸቲልኩም ክትከዱን ክትመሃሩሉን ክትዓብዩን ይምሕጸን። ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ጽቡቕ ይምነየልኩም። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.